سلام كم يتوعلو كبرات تختلتي فنو إيري تي في نلومي قدام 21 حملة قطر استرالوا زينا ومستندو حيزنا لكم قريبنا لنا نمكتا لكم بخبر زعدم الشام تولده بغنطاتو كفلم መንግስት ኤርትራ አምባሳደርና ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ መዚዙም ማዕከላዊ ባይቶ ሀገራዊ ማህበር ሓርበኛ ስንኩላን ኩናት ኤርትራ ንጥፈታቱ ገምጊሙ ኣብዛ ሰሜናዊ ቀይሕ ባሕሪ መደባት ክታበት በዓወት ንምዝዛም ብውህደት ክስራሕ ጻውዒት ቀሪቡ ኣሜሪካ ብልዕሊ እታሑ ኣቑሑ ቻይና ተወሳኺ ታሪፍ ክትውስን ከም እትኽእል ኣጠንቂቓ ኣብ ሲንጋፖር ናይ 1.5 ሚልዮን ሰባት ውልቃዊ ሰነዳት ተዘሚቱ እስራኤል ኣብ ወሽመጥ ቃዛ ናይ ኣየርን ታንክታትን መጥቃዕቲ ኣካይዳ بريزيدنت إسياس أفوركي نمينستر تمرتي سمر رؤسهم كم أمباسادر هاجر إيرترا أب ريبوبليك فدرالويت ديمقراطياويت ريبوبليك إثيوبيا كوينو كجلجل بعسر حملة مزيزوم إيرترا إثيوبيا بتشعت حملة أبسمرا زت ختمالو حمشت عند تاتزلو أواج سلام المحزنة أمانجو كلتين هاجرات دبلوماسياوي هلاون نتفتات كحدث زبل عنكز كم زركبو زذكريهم ممزاز أمباسادر دما نتي تجمير زلو تسفو مسرح عرق سلام إيرتران إثيوبيان عابي استواصو كهلويم أمباسادر سمر رؤسهم بدرجة مينستريو نزحد الشمت تمزيز زلوم منغستي إثيوبياون بعصر شمون تحمله ناتو رضوان حسين أمباسادر أب إيرترا غيرو مشامو يذكر أمباسادر سمره قدم حجي كم أمباسادر أب حبرات منغستات أمريكا كمون كم حداري زوا مأكل كوينو سريحيوم ማዕከላዊ ባይቶ ሀገራዊ ማህበር ሓርበኛታት ስንኩላን ኩናት ኤርትራ ኣብ ቀዳማይ መንፈቅ ዘሰላሰሉ ንጥፈታት ዝግምግም ኣኼባ ትማሊ 20 ሓምለ ኣብ ኣስመራ ኣቃኒዑ ብኣባላት ማዕከላዊ ባይቶ ብመሰረት ዝቐረበ ጸብጸባት ማሕበር ውዳቤታቱ ንምስፋሕን ንምሕያልን ብዘሰላሰሉ ንጥፈታት ኣብ ዝሓለፈ 6 ኣዋርሕ ን259 ስንኩላን ሓድሽ ካርድ ኣባልነት ከም ዝዓደለ ገለ ካብቲ ዝተረኽበ ኣታዊታት ድማ ኣብ ምሽፋን ወጻኢታት ሕክምና ኣባላቱ ከም ዝወዓለ ኣበሪሁም نعدلات لقاح بزملك الدماء أب كل زواتات مصنعات كم التقايدن نميتن 28 زت صنعات عقومات سنكلان دك انستيو ولد زي اللقاح كم التوهبن زت قصت تصبصبات لقاحكا اب غزيو ناي مملاس دخامات بوغن ابالات سلازلو كرم مزخاخر قريبهم بزي كازي اب استفرالي هاجرات زركبا عنافر محبر زبركتو ناي عربياتات مراخوس ناي حكمنا مسارحيتات منصر عينن كالن اب مملا حصرتات محبرن مقلال صقمات ابالاتن بقليل زيغمت استواصو يغبر كم زلو تغليصم ማዕከላዊ ባይቶ ኣብ መወዳእታ ኣብ ዝመጽእ ወርሒ ጥቅምቲ ዝጽንበል ብራው የቤሊ ማሕበር ንምድማቕ ንዝግበር ምድለዋት ኣልዒሉ ከም ዘተ ወኪል ኤሪና ሓቢሩ مدبات كتابات اب كلو نمبصاح بادمعنت نمتكبارن بموهاد مينستر طعنا حيال صعري كايد مصلحو يفلط كما قال نايزي اب هاجرنا 6 طراي زنبره عينتات كتابات ابز وان زي 10 حدا خمس بصحن حدست عينتات كتابات نمتتاو يسرحلو خمس زلوني زغلص نصبصاب وكيل إرينا محرب لاي ليدا تخل مريم أب مودعتا نيز عمد بملكع نتبي أب أفن زوهاب زنبرة كتابة بوليو بملكع مرفق بمغيار زكايد مدب كتابة نمعوات تران وهدتنا محدرتن حلفت التكالات عنان كعبي أم مينستر تعنا حلافة هاقراو مدب كتابة أتو تدرس يحدقوت أو يعوم أفلطهم أبز حدش مدب كتابة نمعباي أبز تودى بسلطنا أتو تدرس أبز حلفة نينات عمدات بستخايد حيال تعري شفنا كتابة كب 10 نبتيس عن حموشن ميتاويت كب كم زبالة نام مئتي ميتاويت نمديابو دما مدب تحانتيتو يسرح كم زلو قليتهم أب فلما أوانات شدشت عينتات كتابة راي زنبرة أبز أوان زي 10 حدا كم زبصحة لو ما عمت دما حدست عينتات كتابة نمتتاو يسرح كم زلو زدقاسة أتو تدرس بزخا إيرترا كابتنا كبابينا زلو هاجرات بابنت أبتتكسلو درجات بتصيحو كم زلو حبيروم بمرفق زوهاب كتابة بوليو كابتلو مع عمد زتقاتاتو حدش عينتات كتابة يزبالة أتو تدرس حمام بوليو كاب قد مريت نمتفاق زكايد زلو تعرن مزمار أمن لا هاجر طعو قوسقواساتن مدلاواتن يقبر كم زلو حبيروم
ኣብ ጨንፈር ሚኒስትር ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ኮምን ስድራ ቤትን ኣቶ ዘደንግል ጎርጎርዮስ ብወገኑ ዞባ ሰሜናዊ ቀይሕ ባሕሪ ምስ ኩሉ ዘለዎ ባህርያዊ ብድሆታት ኣብ ዝሓለፈ 5 ዓመታት ብዝተሰላሰለ መደባት ሸፈነ ክታበት ካብ 85 ናብ 95 ሚታዊ ተኻኢሉ ከም ዘሎ ብምግላጽ ናይ ሎሚ መደብ ክታበት ንብዙሓት ሕማማት ብጥርንፍ ዝወሃብ ብምዃኑ ድርብ ረብሓ ስለ ዘለዎ ብዕቱብ ክስርሓሉ ምዃኑ ኣብሪሆም መዚ ኩሉ ኣቃማምጣ ናይ ዞባ ሰሜናዊ ቀይሕ ባሕሪ ኣሸጋሪ ምዃኑ ናይ መጓዓዝያ ጸገማት ዘለዎ በኣጋር በኣግማል እንዳኸድካ ዝግበር ወፍርታት እናሃለዉ ክንሱ እቲ ሸፈነ ክታበት ብጣዕሚ ጽቡቕ እዩ ዘሎ ሕጂ እቲ ተሪፍና ዘሎ ንኽዕመም እቲ ዘይተበጽሐ ቦታ ክብጻሕ ህዝቢ እውን ነዚ ጉዳይ እዚ ነዚ ክታበት ኣገዳስነቱ ተረዲኡ ኩልና ብሓባር ንኽንሰርሕ ሚኒስትር ጥዕና በይኑ ክዓሞ ዝኽእል ጉዳይ ስለ ዘይኮነ እቲ ዝያዳ ነቲ ሽቶ ንውቃዕ ሓበራዊ ምስ ሓለፍቲ ንኡሳን ዞባታት ኣብ ዞባና ኣኼባ ክግበርን እቲ ጉዳይ በፂሕና ዘለና ክግምገምን ተኻኢሉ ሓላፊ ሚኒስትር ጥዕና ጨንፈር ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጽዮን ድማ እቲ ብመልክዕ መርፍእ ዝወሃብ ሓድሽ ክታበት ፖሊዮ መተካእታ ናይቲ ኣብ ዝሓለፈ ዓመታት ብመልክዕ ነጥቢ ዝወሃብ ዝነበረ ክታበት ከም ዝኾነ ብምሕባር ህፃናትን ቆልዑን ጥዕንኦም ተሓልዩ ኣፍረይቲ ንክኾኑ ተራ ምምሕዳራትን መሻርክትን ክዓዝዝ ኣዘኻኺሩ ኣብቲ ስልጠና ዝተሳተፉ ኣመሓደርቲ ንኡስ ዞባታት ሓለፍቲ ትካላት ጥዕናን ሞያውያንን ብወገኖም ተወጢኑ ዘሎ መደብ ክታበት ብኣድማዕነት ንምትግባር ዘለዎም ድልውነት ድሕሪ ምርግጋጽ ዘድሊ ናውቲ ስራሕን ካልእ ጠለባትን ብእዋኑ ክዳሎ ኣዘኻኺሮም ኣብ ንኡስ ዞባ ከረን ከባቢ ጥንቁላሓስ ተተኺሉ ዘሎ ሕሩም ሕዛእቲ ብከማው ተሳትፎ ነበርቲ ምምሕዳራት ከባቢ 45 ከረንን ምምሕዳር ከባቢ በጉን ብዝካየደሉ ናይ ምዕቃብ ማይን ሓመድን ንጥፈታት ኣብ ጽቡቕ ደረጃ ከም ዝርከብ ተገሊጹም ሓላፊ ቤት ጽሕፈት ሚኒስትር ሕርሻ ኣብቲ ንኡስ ዞባ መንእሰይ በረኸት ወልደ ሚካኤል ኣብ ዝሃቦ ሓበሬታ በቲ ኣብ ዝሓለፈ ወርሒ ሰነ ዝተጀመረ ዕማም መዓልታዊ ልዕሊ 300 ጉልበት ሰብ እናወፈረ ኣድማዕ ስራሕ ይትግበር ከም ዘሎ ሓቢሩ እቲ ማእቶት ኣካል ናይቲ ብደረጃ ሃገር ዝካየድ ዘሎ ንጥፈታት ምዕቃብ ማይን ሓመድን ምዃኑ ዝጠቐሰ መንእሰይ በረኸት ኣብ ዝወርሒ እዚ ልዕሊ 32 ኪሎ ሜትር ቅናታዊ ዛላታት ልዕሊ 1500 ሜትር ኪዩብ ከትርታትን 9300 ጋብላታትን ከም እተሰርሐ ከምኡ ድማ ልዕሊ 6500 ኣግራብ ከም እተተኽለ ኣብሪሁም ወኪል በዓል ስልጣን ሃብቲ ገረብን እንስሳ ዘገዳምን ዞባ ዓንሰባ ኣቶ ከሰተ ተስፋጽዮን ብወገኑ ኣብ ከባቢ ጥንቁላሓስ ሕሩም ሕዛእቲ ንምልማዕ ዝተመርጸ ኣብ 2017 መጽናዕቲ ተገይሩ 871 ሄክታር መሬት ከም እተተኽለ ጠቒሱ ዝሰላሰል ዘሎ ንጥፈታት ነዚ ንምስሳን ዝዓለመ ከም ዝኾነ ገሊጹ ወፋሮን የሪና ኣብ ዝሃብዎ ርእይቶ እቲ ዕማም ሽፋን መሬት ናብ ንቡር ብምምላስ ሃብቲ ገረብን እንስሳ ዘገዳምን ምስሳን ኣከባቢ ምርጋእን ስለ ዝኾነ ካብ ቀዳምነታቶም ከም ዝኾነ ኣብሪሆም ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ነቲ ዝካየድ ዘሎ ወፈራዊ ማእቶት በፂሑ ድሕሪ ምዕዛብ ማይን ሓመድን ናይ ምዕቃብ መስርሕ ናይ ቀዳምነታት ቀዳምነት ተዋሂብዎ ብልዑል ናህሪ ክስርሓሉ ከም ዝግባእ ኣተሓሳሲቡ ኣስራሕቲ መሰረታዊ ጠለባት ድሕነት ሰራሕተኛ ከማልኡ ግዴታ ከም ዘለዎም ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ሓላፊ ኣሃዱ ድሕነት ኣቶ ተስፋ ማርያም ገብረ ህይወት ኣተሓሳሲቡ ኣቶ ተስፋ ማርያም ነዚ ዝሓበረ ብ20 ሓምለ ንወነንቲ ትካላት ወሃብቲ ኣገልግሎት ከተማ መንደፈራ ኣብ ዝተዋህበ ንሕጊ ዕዮን ትግባርኡን ዝምልከት ኣስተምህሮ ኮይኑ ካብ ቀንዲ ዕማማት ሚኒስትሪ ዕዮን ሰብኣዊ ድሕነትን ምውሓስ ድሕነት ሰራሕተኛታት ምርጋጽ ምዃኑ ኣብሪሁም ሰራሕተኛ ዝበሃል ምስ ኣስራሒ ብዝግበር ስምዕ ንዝተወሰነ ወይ ዘይተወሰነ ግዜ ናይ ጉልበት ወይ ኣእምሮ ኣገልግሎት ንምሃብ ውዕል ዝኣተወ ምዃኑ ብሰፊሑ ዘብርሀ ኣቶ ተስፋ ማርያም ኣሃዱ ዕዮ ኣብ መንጎ ኣስራሕትን ሰራሕተኛታትን ዝለዓሉ ናይ ስራሕ ክርክራት ብሰላማዊ መንገዲ ንምፍታሕ ከም ዝነጥፉ ከምኡውን ኣብ ልዕሊ ሰራሕተኛ በደል ከይፍጸም ከም ዝከታተልን ከም ዝጣበቐን ገሊጹ ተሳተፍቲ ኣብ ምድንፋዕ ተሳታፍነት ዕቤትን ደቂ ኣንስትዮ ኣብ ስራሕ ከምኡውን ብሰንኪ ውላድ ስርሕን ክቕፅላ ዘይክእላ ኣብ ዝሕገዛሉ መድያት ዓሚቕ ምይይጥ ኣካይዶም ኣብ መወዳእታ ሓላፊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋ ስላሴ ኣብ ዘስምዑ ቃል ክልቲኦም ወገናት ማለት ኣስራሕን ሰራሕተኛን ኣብ ሕጊ ዕዮ ዘለዎም ኣፍልጦ ከዕብዩ ወነንቲ ትካላት ድማ ብትካላዊ ስነ ምግባር ተማእዚዞም ክኸዱ ብምልባው ወነንቲ ትካላት ውሕስነት ሰራሕተኛታት ከቐድሙ ሰራሕተኛታት ከዓ ግዜ ብምኽባርን ሞይኦም ብምዕባልን ኣብ ስርሖም ኣብነታውያን ክኾኑ ኣዘኻኺሩ
ሕጊ ዕዮ ኤርትራ 13 ምዕራፋትን 160 ዓንቀጻትን ዝሓዘ ኮይኑ ብኣዋጅ ቁጽሪ 118 እዝባር 2001 ዝወፀ እዩ። ኣብ መስመር ኣፍዓበት ናቕፋ ከባቢታት ዓሸሮምን መስመር ኣፍዓበት ጋዲም ሓሊብን ዝርከብ 8 ኪሎ ሜትር ናይ ሓመድ ጽርግያ ህዝብን ኣባላት ሓይልታት ምክልኻልን ብዘካየድዎ ኣድማዕ ማእተታዊ ስራሕ ተጸጊኑ በቲ ዕለታዊ ልዕሊ 300 ጉልበት ሰብ እናወፈረ ዝተሰላሰለ ስራሓት ንተሽከርከርቲ ኣሸጋሪ ኮይኑ ዝጸንሐ ከባቢ መስመር መእለይ ውሕጅ ክስርሓሉ እንከሎ ኣብ ሩባ ኣዝሃራ ዓንዩ ዝጸንሐ ተነጻፊ ቢንቶ ድማ ሙሉእ ብሙሉእ ተጸጊኑ ብኻልእ ወገን ነበርቲ ከተማ ኣፍዓበት ጽሬት ከባቢኦም ንምውሓስ ሰፊሕ ማእተታዊ ስራሕ ከም ዘካየዱ ወኪል ኤሪና ሓቢሩ ቀፂሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም ኣብ ማሊ ዛይድ ዘሎ ዕጥቃዊ ግጭትን ሽበራዊ መጥቃዕታትን ሰብኣዊ ክሳራታት የስዕብ ከም ዘሎ ሕቡራት ሃገራት ብ20 ሓምለ ኣብ ዘውፅኦ መግለጺ ኣፍሊጡ ሕቡራት ሃገራት ኣብ ዘውፅኦ ጸብጻብ ኣብዚ ዓመት እዚ ቀቢላውን ዓሌታውን ፍልይ ብዝጠንቁ ኣብ መንጎ ዝተፈላለዩ ዕጡቓት ምልሻታት ብዝተኻየደ ልዕሊ 99 ግጭታት ብውሕዱ 300 በርጌስ ከም እተቐትሉ ገሊጹ መብዛሕትኦም ግዳያት ኣብ ማእከላይ ዞባ ምፖቱ ብዝተኻየደ ቀቢላዊ ግጭት ዝተቐትሉ ምዃኖም ድማ ጸብጻብ ሕቡራት ሃገራት ኣነጺሩ እቲ ግጭት ኣብ ምዛም ናይ ዝወርሒ ክካየድ ተወጢኑ ምስ ዘሎ ፕሬዚደንታዊ ምርጫ መሊሱ ከም ዝወስኸ ዝገለጸ ትውድብ ነቲ ምርጫ ከየሰናኽሎ ዘስግእ ምዃኑ ኣሚቱ ኣብ ማሊ ዓቃብ ሰላም ሰራዊት ሕብረት ኣፍሪቃን ሰራዊት ፈረንሳን ተዋፊሩ እኳ እንተሎ ዛጊት ጸጥታ ሃገር ኣብ ምውሓስ ዘመዝገቦ ዝጥቀስ ዓወት ከም ዘየለዩ ዝግለጽ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ 500 ቢልዮን ዶላር ዝዋጉ እታው ኣቑሑ ቻይና ወሰኽ ታሪፍ ክውስን ከም ዝኽእል ኣጠንቂቑም ቻይና ንንግዳዊ ሽርክነት ኣብ ሓደጋ ዘእቱ ፖሊሲ ትኽተል ምህላዋ ዝወቐሰ ፕሬዚደንት ትራምፕ ንድሕነት ረብሓታት ሃገሩ ክብል ነቲ ስጉምቲ ክወስዶ ከም ዝኽእል ብ20 ሓምለ ሓቢሩ እቲ ክውሰድ ዝኽእል ስጉምቲ ምስ ቁጠባ እምበር ምስ ፖለቲካ ዝኾነ ምትእስሳር ከም ዘይህልዎ ድማ ገሊጹ ኣሜሪካ ቀዲማ ኣብ ልዕሊ 34 ቢልዮን ዶላር ዝዋጉ እታው ኣቑሑ ቻይና ወሰኽ ታሪፍ ከም ዝወሰነት ዘመልከቱ ጸብጻባት ኣብ ልዕሊ 200 ቢልዮን ዶላር ዝዋግኦም ኣቑሑ ወሰኽ ንምግባር እውን ወጢና ከም ዘላ የረዱ እዚ ሓድሽ ወሰኽ ታሪፍ ኣብዚ ዝመጽእ 2 ኣዋርሕ ክውሰን ከም ዝኽእል እዩ ምምሕዳር ፕሬዚደንት ዶናልድ ትራምፕ ዝእምት ቻይና እውን ናይቲ ኣብ ልዕሊኣ ዝተወሰነ ስጉምቲ መልሰ ግብሪ ከም ዝሃበት ዝፍለጥ ኮይኑ እቲ ስጉምታት ኣብ መንጎአን ብዝተፈጥረ ንግዳዊ ዘይምቅዳው መሊሱ ከም ዘጋደዶ ጸብጻባት ይጠቕሱ እቲ ዘይምቅዳው ቁልጡፍ ፍታሕ እንተዘይረኺቡ ነተን ሃገራት ጥራይ ዘይኮነ ብደረጃ ዓለም ንዝካየድ ንግዳዊ ንጥፈታት ብኣሉታ ክጸልዎ ከም ዝኽእል እዮም ክኢላታት ተዓውዲ ዝሰግኡ ኣብ ሚኒስትሪ ጥዕና ሲንጋፖር መንነቶም ዘይተነጸረ ሰርሰርቲ ኮምፒተር ናይ 1.5 ሚልዮን ሰባት ውልቃዊ ሰነዳት ከም ዝዘመቱ ተቃሊሖም ኣብታ ሃገር በዚ ዝተራቐቐ ናይ ቴክኖሎጂ ምቕርሳን ክንድዚ ዝኣክል ሰነዳት ኣብ ሓደ እዋን ክዝመት ናይ ፈለማ ምዃኑ መንግስታዊ ጸብጻባት ሲንጋፖር ሓቢሮም ኣለዉ ነቲ ፍጻመ ዝኾነነ መንግስቲ ሲንጋፖር ገበነኛታት ንምልላይ ልዑል ጻዕሪ ክካየድ ኣዚዙሎም ሰርስራ ኮምፒተራት ዝለዓለ ጸጥታዊ ስጋት ናይ ዘመን እዚ ኮይኑ ከም ዘሎ ጸብጻባት ይጠቕሱ እስራኤል ብ20 ሓምለ ኣወሽ መጥቃዛ ብዘካየደቶ ናይ ኣየርን ታንክታትን መጥቃዕቲ ብውሕዱ 4 ፍልስጤማውያን ከም እተቐትሉ ማዕከናት ዜና ኣቃሊሐን በቲ መጥቃዕቲ ህሱያት ዝርከቦም ልዕሊ 120 ካልኦት ከም ዝቆሰሉ ዝሓበሩ ሰብ መዝጥዕና ፍልስጤም ቁጽሪ ምዉታት ክዛይድ ከም ዝኽእል ኣሚቶም ዕጡቓት ፍልስጤም ኣብ ልዕሊ ሰራዊት ዕጥቃዊ መጥቃዕቲ ሮኬት ከም ዘካየዱ ትኸስስ እስራኤል እቲ ዘካየደቶ መጥቃዕቲ መልሰ ግብሪ ምዃንያ እትገልጽ ይኹን እምበር ሰበስልጣን ርእሰ ምምሕዳር ፍልስጤም እቲ መጥቃዕቲ መቐጸልታ ናይቲ ከተካይዶ ጽንሐት ቀጻሊ ተጻብኦ ምዃኑ ገሊጾም ኣለዉ ምንቅስቓስ ሓማስ ናይቲ መጥቃዕቲ ሕነ ክፈዲ ምዃኑ ይሕብር ስለ ዘሎ ጸጥታዊ ዘይምርጋእ ወሽመጥ ጋዛ መሊሱ ክገድድ ከም ዝኽእል ናይ ቀረባ ተዓዘብቲ ይሕብሩ እስራኤል ኣብ ዝሓለፈ ወርሒ መጋቢት ኣብ ወሽመጥ ጋዛን ከባቢኡን ብዘካየደቶ መጥቃዕትታት ኣስታት 150 ፍልስጤማውያን ከም እተቐትሉን ኣሽሓት ከም ዝቆሰሉን ጸብጻባት የረዱ
ሰሜን ኮርያ ኒውክሌሳዊ መሳለጫታት ሙሉእ ብሙሉእ ከተዕኑ ከም ዝኸይ ኮነ يريتام سمين كوريا نيوكليساوي مسالات بملو كتعنو انت زي خوينا اب لعلي اصنيع زلو اجدا كحيل صحف قديات وصاي امريكا مايك بومبيو تصويعم ሚኒስተር ፖምፔዮ ነዚ ጻውዒት እዚ ዘቕረበ ባይቶ ጸጥታ ሕብራት ሃገራት ንኒውክሌሳዊ መደባት ሰሜን ኮርያ ብዝምልከት ብ20 ሐምሌ ኣብ ከተማ ኒውዮርክ ኣብ ዘካየዶ ኣኼባ እዩ ሰሜን ኮርያ መሳለጥያታት ንምዕናው ዝኣተወቶ መብጽዓ ተተግብር ከም ዘየላ ዝወቐሰ ሚኒስተር ፖምፔዮ ባይቶ ጸጥታ ተወሳኺ ጸቕጢ ክገብረላ ኣተሓሳሲብሎም ሚኒስተር ፖምፔዮ ኣብ ዝወርሒ እዚ ሰሜን ኮርያ ብምብጻሕ ምስ ሰብ መዝተ ሃገር ዘካየዶ ርክብ እወታዊ ፍረ ከም ዘየምጽእ ይግለጽ يخون امبر سمين كوريا نيوكليساوي مسالات نمعناو زاتوتو سمع تتكبرو كم زلا دوب كوريا بسالس تزياب زوجاتو مجلسي حبيرام مرحتي سمين كوريان امريكان زحلف 10 سنه بسنغافور اب زكايد وركب سمين كوريا نتي مسالات كتعنو اب سمع كم زوصحن كم زجمرتن ايرسعن ቁጠባዊ ምትእኻብ ዩሮ ኣስያን ከምኡን ኣብ ትሕቲ ሓደ ቅናት ሓደ መንገዲ ዝውሰድ ዘሎ ስጉምታት ኣብ መንጎ ሃገራት ንዝነበረ ንግዳዊ ማሕንቆታት ኣብ ምውጋድ ልዑል ተራ ይፃወት ከም ዘሎ ፕሬዚደንት ሩስያ ቭላዲሚር ፑቲን ገሊጹ ፕሬዚደንት ፑቲን ነዚ መግለፂ ዝሃበ ምስ ላዕለዎት ዲፕሎማስያኛታትን ኣምባሳደራትን ቀወምቲ ወከልትን ሃገሩ ብ19 ሐምሌ ኣብ ከተማ ሞስኮ ኣብ ዝገበሮ ርክብ እዩ كالكالن أنصر عولمان زخون نقداوي بوليستات نأخراوي نقداو نتفتات أو حدا قاودي وخمزة جلس بريزيدنت بوتين كفوت علاقان كونع نقداو مودارن بجدا محنقاتن فوليس قمتاتن تتكيو أبزلو اللوان أمتى دبلوماسيا وتعار هاجرو كونع نقداوي تودارنت مفتار كتبوا عبيت روسيا من رجات مخانو حبيرهم بروسيا زمر رح كتباوي متخاب يورو آسيان بتحده كتباو تبقسو حدا قنات حدا من قدينا تشاينا دما بتخالق نحر حلو إنها تدقاقف زخيد حدا خابت حدا كفل زيك المخان دما أرديوم روسيا تشاينا أبز اوان أبز تسلاتات نقدي كتبا تكنولوجي ستا أهقراو بوليتيكان ركب حزب مس حزبن تبغ زمدنا معبيلا كم زلوين زقلات أب كلاي ميزوري حبرات منقستات أمريكا بعصر شعات حملة بزقات أما حدا قامت حال جالبة بتحتها جرز ركبهم بوحدو عصر شعات سبات كم زموتو نسمى زي سيفلا ودحنت بمتكاس مع كنا زينة أكاليحن تحدقا أبتخاوي بستخسته هو بلاز تحوسه برتع زناب كم ساعة بز حبروتهم سبمزي قدات تحت عدمه كم زركبهم أنا تسيرهم تحمى كنا تتغير بناي تلقت حنبستن زكاير زنبرة سرحات ملحان هيوت أشجار جير وخمزو علون تجليسهم اتا كابنا بن كلاي ميزوري سبات عم السجار اتنطف جالبه 30 حدن سبات السافيرا منبره تجليسهم نس ساعات استلالو زيناو مستنادو بستزازيمولو زغصل فنو اريتي بختكاتلو دقيمه بخبر عدم روح معنا شامبيون سوبر ديفيجن زوبا ماكل صباح سنبت اب ستاديوم اسمرا بزكايرو كلته قطمات كقصليم زن مبل 17 سمنو زغصلن شامبيون وددر فلما دندنا صار قاي بحركم غاغزاوان دان صار دوريسين كصاوتام صباح سنبت تزعبيا تكرو زغبرو لغطم دندن قاي بحريم دندن كلته عامتا كتاتيلان قاي بحر بديها شامبيون كينام دغنا ابنايلوم عامت وددر قاي بحر بشدشنه طبي صامرعت بمخان تصاوتالام اب قدما يبرب سرخبالو دما قاي بحر كلته بارو تعاوتا من باراي ذكر دندن تاب كلته صبرتا شتو طراي بريصا كالاي درجه زحزتا دوليس درجه كتمنطل تخنا بلعل قاي بحر تعاوتا كتوصالوام دندن قاي بحر صاحج تخايد زلو صوتاتات كنريو خلنا دندن اب 16 صوتاتات 10 كلته غيزي عاود كتمزغب كلا كلته غيزي معروت يا كلته غيزي خاص عرت قطيمو 28 شوتات كتمزغب شوعته دما تمزغبوام ب 21 صبرتا شتو 38 نطاو هليلا تركب زلام قاي بحر دما 16 صوتاتات 14 غيزي كتعوتو لخلا كلته غيزي معروت يا سعرت صاحجي اي قطمان 34 شوتات تمزغبات 3 شوتات طراي دما تمزغبوام 31 صلتا شتو
44 ነጥቢ ሒዛ ድማ መራሒት ኣላ በዚ መሰረት ድማ ቀይሕ ባሕሪ ኣብ ኩሉ ዓብላሊት ኮይና ትርከብ ዘላ ክለብ እያ ዞባው ሊግ ዓንሰብ ኣብዚ ሰሙን እዚ ብዝተፈላለዩ ፀወታታት ቀፂሉ ነይሩ ኣብ ናይ 17 ሓምለ ኣብ ፈለማ ዝተረኸባ ኣልነስርን ኣስሙድን ነይረን ኣብቲ ከቢድ ምትላፍ ዝተንፀባረቑ ግጥም ክለብ ኣልነስር ቅድሚ ዕረፍቲ ካብ ረዲ ወልደ ሚካኤል ዝረኸብታ ሸቶ 1-0 ተዓዊታ ቀፂለን ክለባት ኣሳሓልን ኣልሂላልን ዘካየዱ ግጥም ብዓብላልነት ኣልሂላል 4-0 ተዛዚሙ ኣብዚ ግጥም ተፃዋታይ ክለብ ኣሳሓል ማቴዎስ ጎይቶም ብቀይሕ ካርድ ካብ ሜዳ ተባሪሩ እዩ ሮባ 18 ሓምለ ኣብ ዝቕፅል ግጥም ፈለማ ዓንሰባን ስቴላኒን ተራኺበን ኣብ ናይ ቅድሚ ዕረፍቲ ፀወታ ዝኾነ ሸቶ ከይተመዝገበ ተዛዚሙ ዕረፍታው ዝቕፅል ፀወታ ግን ዓንሰባብ ዘመዝገበተን 4 ሸቶታት 4-0 ተዓዊታ ወፂያ ቀፂለን ከዓ ግጥም ዘካየዳ ክለባት ላሳለና ሓመል ማሎኒን ናይዘን ክልተ ክለባት ፀወታ ሓያል ኣብ ርእሲ ምንባሩ ከዓ ብናይ ሓባር ዓወት 1-1 ተፈፂሙ ዝሓለፈ ሓሙስ ኣብ ሜዳ ኣስመራ ፖቾፊልያ ምሕዝነታዊ ግጥማት ኩዕሶ ሰኪዔት ካብ ደገ ዝመፁ ብኤርትራን ዝቐመት ጋንታን ክልተ ጋንታታት ዞባ ማእከልን ተኻይዱ ነይሩ ዕላማት ምሕዝነታዊ ግጥም ተመክሮ ምልውዋጥን ሓሳባት ምክፋልን ምንባሩ እቲ ውድድር ብዓይነቱ ፍሉይ ኮይኑ ኣብ ሓደ መዓልቲ ዝውዳእ ናይ ውድቕካ ምሕላፍ ፀወታ እዩ ነይሩ ጋንታ ሳዋ ድሪም ቲም ካብ ካናዳን ሰሜን ኣሜሪካን ዝነበሩ መንስያት ኤርትራውያን ዝቐመት ኮይና እቲ ግጥማት ዓብ ረብሓ ከም ዝነበራ ተፃወቲ እታ ጋንታ ሓቢሮም ኣብቲ ዝኻየደ ፀወታ ፈለማ ጋንታ ሳዋ ድሪም ቲም ተረኺባ ኣብ ልዕሊ ማይ ተመናይ 24-19 ተዓዊታ ኣብቲ ካልኣይ ፀወታ ድማ ብጋንታ ሲቲ ሰንተር 27-25 ዝኾነ ውፅኢት ተሳዒራ ወፅያ ኣብ ሳልሳይ ፀወታ ድማ ነታ መጀመርታ ሰዓርታ ማይ ተመናይ ደጊማ ኣብ ዝተፃወተትሉ ካልኣይ ዓወታ መዝጊባ በዚ ድማ ምስታ ቀዲማ ዝሰዓርታ ሲቲ ሰንተር ናይ ዋንጫ መንዓተር ግጥም ኣብ ዘካየደትሉ ብፀቢብ ውፅኢት 29-27 ተዓዊታ ዋንጫ ተሸሊማ